زي أقول تلفزيون إيرترايو سلام كميت وعلو زخبركم تخطاتلتنا نلومي قدام 18 تحساس نقطر استدالوه نيتقرنيا زينا حيزنا لكم قريبنا لنا نمكتتا لكم بخبر زعدم خالد محمد برهان بأرستات خجمر تمال بزتقبر مرمراتات 18 زيقاتات بكورونا فيروس ملكافهم كالرقاقت سنكالو كل تدما بموت تفليوم فتصاميت بورد حماده عمتاو قمقام سراح كايدو مدبرت عنا حدش عدي أقل كلوتا الناس أفحي بممتو زمسقن عيوت السلاسل الله أمريكا معالتاوية أستات 220 شحمل كفتي كورونا فيروس يمزقب الله كاميرون بزتولع حدش قدشت لعلي 100 شح حسابات كم استمزابولو تقليتو تشاينا بوشت أو عقمات سرحة زلا عرموشش نايمو قعازي مركب نايمن صفاقة عكايدا زرزر زينا حابريتا كاب مينيستر تعنا تمالي أب ممرمرن موشبن مأكلات زوباتات مأكل دوواوي السميناون قيح بحرن دوواو قيح بحرن بستقبر ناي لابراتور مرمراتات 18 زيقاتات بكورونا فيروس ملكافهم ترقاقيز الله نساتهم دما 12 كاب زوبا ماكل مالت 3 كاب موشب ماكل 9 دما كاب ممرمر ماكلات كوينهم ادراشهم كلت خاب ججرت حد دما كاب اخريات يرافولو قشت عداق حموس عداق عربي ماكل كتمان معسكر دندنن 4 كاب ممرمر ماكلات زوبا دوب مالت كلت خاب مايدما كلت خاب من حيلي كمون حد كاب باصع زوبا سميناو قيح بحرن عسب زوبا دوباوي قيح بحرن يوم زغم زيلون كله كورونا فيروس ترخيبهم ما بهوسبيتالات تعقيبهم كن كبر لهم تصنحوا 10 حدا كاب زوبا ماكل حدا دما كاب زوبا غاش باركا بتقلال 10 تغلت زيغاتات حاويهم كفانون كلو دقي 7 شعتن كمون 75 عامت كاب زوبا ماكل دما بموت تفليم لهم بز مسرت تقلال قطري بكورونا فيروس تلخو زيغاتات كسعلومي شعات شحن شعات 230 حدا بصيح لهم شعات شحن 520 حدا كاب زياتهم حاويهم مستفانو سوسان شعاتن بموت زتفليو 243 دما جنا هوسبيتالات تعقيبهم زركبوا يوم مينستر تعنا 17 تحساس كل تشحن أسران حدن فتساميت بورد حماده عمتاوي نتفتات سراح نمقمقامن حدش مدبات عامة 2020 كلتن نمئمامن ب 16 تحساس أما كلاي بيت صحفت هاقراو محبر دك أنستيو ركبا كايدون غازيتኛ ዳናይት ገብሪ ህይወት በመልካዕ ጸብጻብ ዘዳለወት ተሕስተሎ ይስዕብ አደመንበር ሐማዴ ወይዘሮ ተኻተስፋ ሚካኤል እትርክብ ነትብሰን ክለበዳ ኮቪድ-19 ተሰናኺሉ ዝጸንሐ መደባት ስራሕ 2020 ናይ ዞባታትን አወጻ ሀገር ዘለዋ ውዳቤታትን ብምግምጋም ነቶም ተሰናኺሎም ከይተተግበሩ ዝጸንሑ መደባት ዳግማይ ዝበራብሩሉ መንገዲ ምንዳይን ሓድስቲ መደባት ምሕንጻጽን ከምኡውን ነዚ መሰረት ብምግባር ዓመታዊ ገምጋም ስራሕ ማእከላይ ባይቶ 2021 ንምክያድ ምዃኑ ሓቢራ أبزين مبل 12 ጊዜ ዝካየድ ዘሎ ስሩዕ ኣኼባ ፈጻሚት ቦርድ ሐማዴ ውዳበ ደቂ ኣንስትዮ ንምዕባይ ብዛዕባ ዝተኻየደ ስራሕን ውጽኢቱን ገስጋስ ውዳበ መንእስያት ደቂ ኣንስትዮ ንቕሓት ኣባላት ንምብራኽ ዝካየድ ጻዕርን ውጽኢቱን ካድረታት ንምዕባል ዝተኻየደ ስራሕን ዘምጽኦ ጽልዋ ኣብ ህዝብን ቁጠባዊ ዓቕሚ ደቂ ኣንስትዮ ንምዕባይ ዝተሰላሰሉ ልምዓታዊ መደባት ትካላዊ ኣሰራርሓ ሐማዴ ንምብራኽ ዝተኻየደ ጻዕርን ኣብ ዝብሉ ዛዕባታት ሰፊሕ ምይይጥ ተኻይድሎም بخلن زباطات أب زقربت صبصبات تساتفنت دك أنستيو أب لمعتاوي سرحتن مدبات مختن كم زبرخة دك أنستيو بقطوان نفس النخخ إلى سلطناتات مألمان محدرة درهن كم تخايدة معدال كوفون مدبات لقحن كم تسلاسلة ردي دك أنستيو أب تمرتي روي عبيت كم زمزقبن كم وطيتو تساتفنتن كم زعبين تقاليتهم بزيكازي تريو مرعى تحت عدمن كشبون أزيو كونتا قودلة أبزواتات زركبا ودابيتات حالفهم نزقات متريوتات نبحقن مقرابن الرام سقمتن موسادن عطب نتفتات يعمم كمزلو أبتزغربت أبصابات بريهم بزوبا ساوان تكارات العلوة تمرتن دما صفحتي بوليتيكاون تمهرتاون سميناراتن غوسغوساتن كم تسلحسلة تتقيسهم أبوت هاجر زلوا ودابيتات دما شحكا كوفيد-19 نمكل خالزواتو حقاقات نخعمم مستوطن مدبات انت تسناخله كلنا وصا زلوا ودابيتات نمخته كورونا فيروس مدبات كتتن عوتا بركتو كم زغبرا تحبيروم
ተሳተፍቲ ኣብቲ ዝቐረቡ ጸብጻባት ብሰፊሕ ድሕሪ ምዝታይ ሓደስቲ መደባት ስራሕ ኣቕሪቦም ኣብ ኑዞባ ዕላብ ርዕድ ምምሕዳር ከባቢ ሓድሽ ዓዲ ትርከብ መደበር ጥዕና በብእዋኑ ዝመላኣላ ዘሎ መሳርሒታትን ዓቕሚ ሰብን ኣገልግሎታት እናሰፍሐ ከም ዝመጸ ተገሊጹ ሓላፍታ መደበር ጥዕና ነርስ ኣለም ክብሮም ንኤሪና ብዝሃቦ ሓበሬታ እዛ ን4 ምምሕዳራት ከባብን ተወሰኽቲ ዓድታትን ኣገልግሎት እትህብ ትካል ጥዕና ኣፍልጦ ሕብረተሰብ ንምዕባይ ብእተካየደ ጎስጓሳት ኣብ ርድኢት ዜጋታት ብሓፈሻ እወታዊ ለውጢ ብምምጽኡ ኣብ ምክትታል ቅድምን ድሕርን ሕርሲ ኣብ ትካል ጥዕና ከምኡውን ኣብ ምክትታል ህፃናት ዘተባብዑ ውፅኢት ምዝገብ ከም ዘሎ ኣብሪሆም ብምትሕብባር ኮምን ሚኒስትር ጥዕናን ዝተዋደደ መጸበይ ነፍሰ ጡራትን ሓራሳትን ኣብ ዕብየት ኣብ ትካል ጥዕና ዝሓርሳ ኣዴታት ኣስተዋጽኦ ይገብር ከም ዘሎ ዘነጸረ ነርስ ኣለም ኣብ ውሽጢ 9 ኣዋርሕ 9 ኣዴታት ኣብታ ትካል ከም ዝሓረሳ እዚ ምስ ናይ ዝሓለፈ ዓመት ብተመሳሳሊ ግዜ ብምንጽጻር ከዓ ናይ 25 ሚእታዊት ዕብየት ከም ዘርአየ ነርስ ኣለም ተወሳኺ ኣረድዮም ኣብታ መነበርን ብተንቀሳቃሲ ጉጅለታትን 11 ዓይነታት ክታበት ከም ዝወሃብ ከም ውጽኢት ናይ ድማ ኣብ ህፃናት ዝውቱራት ዝጸንሑ ሕማማት ኣብ ትሕቲ ቁጽጽር ከም ዝኣተው ብምሕባር የተሸፈነ ኣብዚ ዓመት እዚ 81 ሚእታዊት ከም ዝኾነን ካብ ናይ ዓሚ ብ23 ሚእታዊት ከም ዝወሰኸን ገሊጾም ነርስ ኣለም ክብሮም ኣብ መወዳእታ ምውሓዝ ጥዕና ሕብረተሰብ ንሚኒስትር ጥዕና ጥራይ ዝምልከት ስለ ዘይኮነ ጀሚሩ ዘሎ ምትሕብባር ህዝቢ ኣብ ኩሉ ንጥፈታት ብሓፈሻ ኣብ ምህናጽ መጸበይ ነፍሰ ጡራትን ሓራሳትን ድማ ብፍላይ ክቐጽል ተላብዮም ኣብ ኑዞባ ዓረዛ ካብ ዓዲ ግሮቶ ናብ ላዕላይ ዓዲ ዘእቱ 17 ኪሎ ሜትር ናይ ሓመድ ጽርግያ ነበርቲ ምምሕዳራት ከባቢ ደጉመሜት ምስ ተምሃሮን መምህራንን ተሓባቢሮም ዘካየድዎ ወፈራ ተጸጊኖም ኣማሕዳርቲ ምምሕዳር ከባቢ ኣብ ዝሃቦ ሓበሬታ ነበርቲ ገንዘቦምን ጉልበቶምን ኣዋሂዶም ዝወሰድዎ ተበግሶ እቲ መስመር ግዝያዊ ፍታሕ ረኺቡ ከም ዘሎ ብምጥቃስ ንመሰረታዊ ፍታሕ ናይ ማሽነሪ ደገፍ ክግበረሎም ሓቲቶም ኣብቲ ስራሕ ዝተሳተፉ ብወገኖም እቲ ካብ ቀንዲ መስመር ጽርግያ መንደፈራ ማይ ድማ ተበጊሱ ክሳብ ምምሕዳር ከባቢ ብሁናና ጀመል ዝበጽሕ ን10 ዓድታት ዘገልግል ልዕሊ 40 ኪሎ ሜትር መስመር ኣብ ማሕበረ ቁጠባዊ ህይወቶም ብዘለዎ ኣገዳስነት ብዓቕሞም ኣድላይ ክንክንን ጽገናን ክገብርሉ መጽንሖም ክሳዕ መሰረታዊ ፍታሕ ዝረክብ ድማ ከም ዝቕጽልዎ ኣረዲኦም ምምሕዳር ከባቢ ደጉመሜት ካብ ዓረዛ ንሸነኽ ደቡባዊ ምብራቕ ኣስታት 38 ኪሎ ሜትር ርሒቓ ትርከብ ብምኽንያት ሓድሽ ዓመት ደቂ ኣንስትዮ ኣብ ዘካየድኦ ዝተፈላለየ ንጥፈታት ኤግዚቢሽን ኣብ ኣዳራሽ ሞያውያን ሕርሻ ዞባ ማእከል ብ17 ታሕሳስ ተኸፊቶም እቲ ብካብ ቤት ጽሕፈት ሚኒስትሪ ሕርሻ ኣቶ ሰመረ ኣምሎሶም ዝተኸፍተ ኤግዚቢሽን መቐጸልታ ናይቲ ዓመት መጸ ብደቂ ኣንስትዮ ዝቐርብ ምርኢት ኮይኑ ውጽኢት ሕርሻ ካይላ ኢደ ጥበብ ማእለማ ንምስራሕ ዓሳን ሰኪዓትን ዘጠቓለለ እዩ ኣዋሃዲት ናይቲ ምርኢት ወይዘሮ ሰለማዊት መኮንን ሎም ዓመት ዘቕረብዎ ኤግዚቢሽን ካብቲ ናይ ቅድሚ ሕጂ ዘቕርብኦ ዝነበራ ፍልይ ዝበለ ናይ ሕርሻዊ ንግዲ ብምስራሕ ዓሳን ሰኪዓትን ከም ዝተወሰኹ ሓቢራ ኣቕረብቲ ናይቲ ኤግዚቢሽን ኣብ ዝሃቦ ሓበሬታ ድማ ብኸምዚ ዓይነት ጥርናፈን ሞየአንን ዓመንን ከለልያ ስለ ዝተኸፍተለን ዕድል ብምምስጋን ዝተሰምዐን ዕግበት ገሊጸን እቲ ኤግዚቢሽን ክሳዕ 23 ታሕሳስ ን6 መዓልታት ንህዝቢ ክፉት ኮይኑ ክጸንሕ እዩ ዝኸበኩም ተኸታተልትና ዜናታት ውሽጢ ሃገር ኣብ ዝፈጺምና ኣለና ንዜናታት ወጻኢ ክንመለስ ኢና ምሳና ጽንሑ ዜና ወጻኢ ኣብ ኣሜሪካ ብገምጋም ኣስታት 120,000 መልከፍቲ ኮሮና ቫይረስ መዓልታዊ ምዝገብ ከም ዘሎ ጸብጻባት ጥዕና ረዲኦም እቲ ኣሃዝ ንጠቕላላ መጠን መልከፍቲ ናብ ኣስታት 51 ሚልዮን ክባቢልዎ ከም ዘሎ እቶም ጸብጻባት ብተወሳኺ ፍሊጦም ብዘይካዚ ኣብ ኣሜሪካ ብትለበዳ መዓልታዊ ብገምጋም ኣስታት 300 ሰባት ከም ዝሞቱ እዚ ድማ ንጠቕላላ ቁጽሪ ዝሞቱ ሰባት ናብ ልዕሊ 805,000 ኣዕሪግዎ ምህላው ተገሊጹ ኦሚክሮን ዝተሰሚ ሓድሽ ጂር ኮሮና ቫይረስ ኣብ 39 ክፍላተ ሃገር ኣሜሪካ ተላቢዑ ከም ዘሎ ዝተቐሱ ጸብጻባት ንናህሪ መልከፍቲ ኣዛይድዎ ምህላው ሓቢሮም ፈለማ ኣብ ሪፓብሊክ ደቡብ ኣፍሪካ ዝተለለየ ልዑል ናይ ምጭጫሕን ምልባዕን ባህሪ ዘሎ ኦሚክሮን ኣብ ዝዋን እዚ ዳርጋ ናብ መላእ ዓለም ተላቢዑ ከም ዘሎ ይጥቀስ
ኣብ ሰሜናዊ ሸነኽ ካሜሮን ካብ ፈለማ ናይ ዝወር ሕዚ ኣብ መንጎ ሓረስቶት ጓሶትን ገፈፍቲ ዓሳን ብዝተወልዐ ግጭት ልዕሊ 100,000 ሰባት ካብ መንበሪኦም ከም ዝተመዛበሉ ጸብጻባት ውድብ ሕቡራት ሃገራት ኣፍሊጦም ዝበዝሑ ካብቶም ግዳያት ናብ ጎረቤት ሃገር ጫድ ክሃድሙ ከለዉ ዝተረፉ ውሕዳት ድማ ኣብ ውሽጢ ዓዶም ተመዛቢሎም ምህላዎም ቶም ጸብጻባት ኣረዲዮም ብሰንኪቲ ገና ዘያሃደአ ግጭት ኣስታት 50 ሰባት ከም ዝተቐትሉን ልዕሊ 100 ከም ዝቆሰሉን ይግለጽ ኣሎ ክሊማዊ ነውፂ ዘስዓቦ ዋሕዲ ሕርሻውን ባህርያውን ጸጋታት ቀንዲ መበገሲ ናይቲ ግጭት ምዃኑ ይሕበር እዚ ሓድሽ ግጭት ነቲ ኣብቲ ሃገር ንሓያሉ ዓመታት ዘቑፀረ ጸጥታዊ ቅልውላው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይሕብሮም ቻይና ብውሽጣዊ ዓቕማ ትሰርሓ ዘላ ዓርሞሽሽ ናይ መጓዓዝያ መርከብ ትማሊ 17 ታሕሳስ ዕዉት ናይ ምንስፋፍ ፈተነ ኣካይዳ እዛ 5246 ገያሾ ከተሳፍር እትኽእል ብሓገዝ ቴክኖሎጂ ትስራሕ ዘላ ዘመናዊት መርከብ 2125 መደቀሲ ክፍልታት ኣብያተ ምግብን መስተን ከምኡውን ውቁብ መዘናግዒታት ዝተዋደደላ ምዃና ተገሊጹ እዛ ዓርሞሽሽ መርከብ ካብ መስከረም 2023 ሙሉእ ኣገልግሎት ክትህብ ከም እትጅምር ሰብ መዚ ቻይና ሓቢሮም ኣለዉ ምዕባል ናይዛ ገዚፍ ቴክኖሎጂያዊ ኣቕሑ ዝሃለኸላ መርከብ ንውሽጣዊ ዓቕሚ ቻይና ዘነጽር ምዃኑ ይጥቀስ ቻይና ኣብ ቁጠባ ቴክኖሎጂ ጠፈርን ካልእ ጽላታትን ብተዛማዲ እወታዊ ገስጋስ ተመዝግብ ከም ዘላ ይሕበር ትማሊ 17 ታሕሳስ ኣብ ኣውራጃ ኩርዲስታን ናይ ኢራቅ ዝወቕዐ ብርቱዕ ዝናብ ዘስዓቡ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ ብሰንኪቲ ተፈጥራዊ ሓደጋ ብውሕዱ 8 ሰባት ከም ዝሞቱን ሓያሉ ካልኦት ዳሃዮም ጠፊኡ ከም ዘሎን ሰብ መዚ ስርሒት ምድሓን ህይወት ኢራቅ ኣፍሊጦም በቲ ሓደጋ ኣብ ትሕቲ ቅርፂ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝስዓበውን ቶም ሰብ ስልጣን ሓቢሮም ኣለዉ እቲ ዕልቕልቕ ኣብ ዝሓለፈ 10 ዓመታት ኣብቲ ከባቢ ካብ ዘጋጠመ ተመሳሳሊ ሓደጋታት ዝኸፍአ ክሳራ ዘውረደ ምዃኑ ጸብጻባት የረድኡ ግዳማዊ ወተሃደራዊ ምትእትታው ብዘስዓቦ ቅልላው ኣስታት 98 ሚእታዊት ካብ ህዝቢ ኣፍጋኒስታን እኹል መግቢ ከም ዘይረክብ ተገሊጹ እቲ ኣሃዝ ካብ መፋርቕ ናይ ዝዓመት እዚ ብ17 ሚእታዊት ከም ዝወሰኸ ጸብጻባት ውድብ ሕቡራት ሃገራት ኣነጺሮም ቁልጡፍ ደገፍ ምዘይግበር ኣብ 2022 ህጹጽ ደገፍ ናይ ዝደልዩ ኣፍጋናውያን ቁጽሪ ብዕጽፊ ክዛይድ ከም ዝኽእል ብኣግኡ ይእመት ኣሎ ካብ ዝሓለፈ ወርሒ ነሓሰ ንኣፍጋኒስታን ዘመሓድር ዘሎ ጣሊባን ነቲ ጸገም ንምቅላል ብኣሜሪካ ደስኪሉ ዘሎ ኣስታት $10 ቢልዮን ገንዘቡ ክጽውዕ ጸኒሑ እዮም ኣብ ኣፍጋኒስታን ን20 ዓመታት ዝቐጸለ ወተሃደራዊ ምትእትታው ኪኖት ዘወረዶ ሰብኣውን ጸጥታውን ቅልውላው ብቐሊሉ ክፍታሕ ዘይክእል ማሕበረ ቁጠባዊ ጸገማት ኣስዒቡ ምህላው ናይ ቀረባ ተዓዘብቲ ይጠቕሱ ኣብ ማእከላይን ደቡባውን ሸነኽ ፊሊፒንስ ብዝተኸስተ ሓደጋ ህወውላዊ ማዕበል ሰብኣውን ንዋታውን ክሳራታት ወሪዱ በቲ ተፈጥራዊ ሓደጋ ብውሕዱ 12 ሰባት ክሞቱን ከለዉ ልዕሊ 300,000 ካልኦት ካብ መንበሪኦም ከም ዝተመዛበሉ ሰብ መዚ ፊሊፒንስ ሓቢሮም ብዘይካዚ ብሰንኪቲ ህወውላዊ ማዕበል ኣብ ትሕቲ ቅርፂ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ተፈሊጡ ኣብ ፊሊፒንስ ኣብ 2021 ነዚ ናይ ሕጂ ደሚርካ 15 ሓደጋታት ህወውላዊ ማዕበል ከም ዝተኸስተ ጸብጻባት ይሕብሩ ዝኸበርኩም ተኸታተልትና ዜና ንምፍጻም ኣርእስታቱ ክደግመልኩም ትማሊ ብዝተገብረ ምርመራታት 18 ዜጋታት ኮሮና ቫይረስ ምልካፎም ክረጋገጽ እንከሎ 2 ድማ ብሞት ተፈልዮም ፈጻሚት ቦርድ ሃማድኤ ዓመታዊ ገምጋም ስራሕ ኣካይዳ መደበር ጥዕና ሓድሽ ዓዲ ኣገልግሎታ እናሰፍሐ ብምምጽኡ ዝመስገን ዕዮ ተሰላስላላ ኣብ ኣሜሪካ መዓልታዊ ኣስታት 120,000 መልከፍቲ ኮሮና ቫይረስ ይምዝገብ ኣሎ ኣብ ካሜሩን ብዝተወልዐ ሓድሽ ግጭት ልዕሊ 100,000 ሰባት ከም ዝተመዛበሉ ተገሊጾም ቻይና ብውሽጣዊ ዓቕማት ሰርሓ ዘላ ዓርሞሽሽ ናይ መጓዓዝያ መርከብ ናይ ምንስፋፍ ፈተነ ኣካይዳ ዝኸበርኩም ተኸታተልትና ንሎም ቀትሪ ዝተዳለወ ዜና በዝተፈጺሙ ብሩኽ መዓልቲ